راديو إيرنا ዕለታዊ ዜና ሱዳን ኣብ ዝቐረባ ግዜ ምስ እስራኤል ዝምድና ክትምስርት እያ ዝበለ ኣፈኛ ሚኒስትሪ ጉዳያት ወጻኢ ሃገር ኣምባሳደር ሓይደር ባዳዊ ሳድቅ ካብ መዝነቱ ከም ዝተሰጎተ ሓቢሩ። ሚኒስትሪ ጉዳያት ወጻኢ ሱዳን ኣብ ዝሃቦ መብርሂ ሱዳን ምስ እስራኤል ዝምድና ንምስራት ዝጀመረቶ መስርሕ ከም ዘየለ ብምጥቃስ እቲ ኣፈኛ ዝሃቦ መግለጺ ካበይ ዝመንጨወ ምዃኑ ኣፍልጦ ከም ዘይብሉ ሓቢሩ። ኣፈኛቲ ሚኒስትር ነበር ኣምባሳደር ባዳዊ ብ18 ነሓሰ ምስ መደበር ቴሌቪዥን አልጀዚራ ዝገበሮ ቃለ መጠይቅ እዩ ሱዳን ምስ እስራኤል ዝምድና ንምስራት ትሰርሕ ከም ዘላ ዝጠቐሰ። እስራኤል ምስ ሕቡራት ኢማራት ዓረብ ታሪኻዊ ዝምድና ድሕሪ ምስራታ ዝቕጽል መስርሕ ምስ ሱዳን ክኸውን እዩ ዝብል ግምታት ኣብ ዝወሃበሉ ዘሎ እዋን እዩ እቲ ኣፈኛ ነዚ መግለጺ ሂቡ። መራሕቲ ሱዳንን እስራኤልን ኣብ ወርሒ ለካቲት ናይዚ ዓመት እዚ ኣብ ዩጋንዳ ፈላሚ ርክብ ከም ዘካየዱ ብማዕከናት ዜና እስራኤል ምቅልሑ ኣይርስዕን። ኣብ ርእሰ ምሕዳር ሶማሊላንድ ዝርከብ ወደብ በርበራ ብናይ ዱባይ ኩባንያ ዲፒ ወርልድ ክካየደሉ ዝጸንሐ ናይ ምጽጋንን ምስፋሕን መደባት ተዛዚሙ። እቲ ወደብ ናይ ኣሳት 250,000 ትርቢዒት ሜትር ስፍሓት ተወሲኽዎ። ኣብዚ እዋን እዚ ወደብ በርበራ ዓመታዊ ኣሳት 500,000 ኮንቴይነራት ክጽዕን ከራግፍን ይኽእል። እዚ ካብ 2017 ኣትሒዙ በሳት $442 ሚልዮን ወጻኢ ክሰፍሕ ዝጸንሐ ወደብ በርበራ ቀንዲ ጠመቱ ናብ ኢትዮጵያ እዩ። ኣብ ደገ ባሕሪ ዘይብላ ኢትዮጵያ ኣብዚ እዋን እዚ 95 ሚእታዊት ኣገልግሎታት ወደብ ካብ ጅቡቲ ጥራይ ትረክብ ዘላ። ንወደብ በርበራ ነሳት 30 ዓመታት ከም መሓድሮ ውዕል ገይሩ ዘሎ ዲፒ ወርልድ ንመንግስቲ ርእሰ ምሕዳር ሶማሊላንድ ዓመታዊ 10 ሚእታዊት ካብ ኣታዊታት ወደብን ተወሳኺ $5 ሚልዮን ክኸፍል ተሰማሚዑ። ዲፒ ወርልድ 65 ሚእታዊት ኣገልግሎታት ወደብ በርበራ ክውንን እንከሎ ዝተረፈ ድማ መንግስታት ኢትዮጵያን ርእሰ ምሕዳር ሶማሊላንድን ክውንንዎ ምዃኖም ይሕበር። ይኹን እምበር ፈደራላዊ መንግስቲ ሶማል ምስታ ርእሰ ምሕዳር ዝካየድ ናይ ባሕሪ ይኹን መሬት ስምምዓት ንልኡላውነት ሶማል ዝጥሕስ ምዃኑ እዩ ዝወቅስ። ፕሬዚደንት ማሊ ኢብራሂም ቡባከር ኬይታ ብሰሉስ 18 ነሓሰ ብሰራዊት ሃገር ድሕሪ ምእሳሩ ካብ ስልጣኑ ከም ዝወረደ ፍሊጡ። እቲ ፕሬዚደንት ብቴሌቪዥን ሃገር ኣብ ዝሃቦ መልእኽቲ ምፍሳስ ደምን ዕንወትን ንምውጋድ ካብ ስልጣኑ ክእለ እንተዘይኮይኑ ካልእ ምርጫ ከም ዘይብሉ መልኪቱ። ብቐዳማይ ሚኒስትር ቡቡሲሰን ዝምራሕ መንግስቲ ሃገርን ባይቶውን ክብተን ምዃኑ ረጋጊጹ። ሰራዊት ማሊ ነቲ ፕሬዚደንትን ቀዳማይ ሚኒስትሩን ድሕሪ ምእሳሩ ዕልዋ ከም ዘካየደ እዩ ዝንገር ዘሎ። እንተኾነ ነቲ ስርሒት ከም ዝሃንደሰ ዝነገረሉ ሃገራዊ ኮሚቴ ንድሕነት ህዝቢ ዝተባሃለ ምንቅስቓስ ሰራዊት ሰላማዊ ፖለቲካዊ ምስግጋርን ሃገራዊ ምርጫን ከተግብር ምዃኑ ተማባጺዑ ኣሎ። እቲ ብሰራዊት ማሊ ዝተወስደ ስጉምቲ ህዝቢ ሃገር ደገፉ ይህበሉ እኳ እንተሎ ሕብረት ኣፍሪቃ፣ ሕብረት ኤሮጳን ዞባውያን ውድባትን ተቃዊመን ኣለዋ። እንተኾነ ሰራዊት ኣብታ ሃገር ዋፊራ ትርከብ ፈረንሳ እቲ ፕሬዚደንት ብወተሃደራዊ ጎነፅ ካብ ስልጣኑ ምእላዩ ተሪር ተቃውሞ ዘይምስማዓ ኢድ ክህልዋ ከም ዝኽእል ተንተንቲ ፖለቲካ ፈረንሳይ ይእምቱ። ኣብ 2013 ብምርጫ ናብ ስልጣን ዝመፀ ፕሬዚደንት ቡባከር ኬይታ ኣብ 2018 ናብ ዝተኻየደ ዳግማይ ምርጫ ደጊሙ ድሕሪ ምዕዋት እዩ ን7 ዓመታት ኣብ ስልጣን ክቕፅል ጸኒሑ። ይኹን እምበር ህዝብን ሰራዊትን እቲ ፕሬዚደንት ኣብ ብልሽውናን ካልእ ዘይብቑዕ ምሕደራ መንግስትን ከም ዝተዋፈረ ይወቅስ። ዜና ኣብዚ ይፍጸም። ሬድዮ ኤረና ጫውጫውታ ፖለቲካ ሃገርና። ኣብ ኤርትራ ለውጢ ብዘረባ ከም ዘይመጽእ ተደጋጊሙ ዝግለጽ ጉዳይ እዩ። ደገፍቲ መንግስቲ ኤርትራ ብፍላይ ሩፍታን እናተሰምዖም እዮም ዝደጋግምዎ። መንግስቲ ኤርትራ ናይ ተግባር እምበር ናይ ዘረባ ከም ዘይኮነውን ድፍር ኢሎም ይምስክሩ። ገለ ክፋል ተቃወምቲ መንግስትን ንተቃወምቱ ክቃወሙ ዝደልዩ ኣካላትን እውን ነዚ ሓሳብ እዚ ይድግፍዎ እዮም። ንመንግስቲ ኤርትራ ብጎነፅ እንተዘይኮይኑ ብኻልእ መገዲ ክትኣልዮ ዝከኣል ኣይኮነን ንዝብል ሓሳባቶም ዘራጉድ ምኽንያታት እውን የቕርቡ። ኣብዚ ግና ሓደ ዘደናግር ኣምር ዘሎ ይመስል። መንግስቲ ክንብል እንከለና
ነቲ ኣብ ኤርትራ ቆይሙ ዘሎ ሙሉእ ስርዓት ማለትና ድዩ ወይስ ነቲ ስልጣን ገቢቱ ዘሎ ሓደ ሰብኣይን መሓውራቱን ማለትና እዩ? ብምሉእ እቲ ስርዓት ክበሃል ከሎ እቲ ኩሉ ካይዳ ማለት እዩ። ገለ ክፋል ተቃወምቲ ነቲ በህዝባዊ ግንባር ዝቆመ ስርዓት ኣይኮነን ዝቃወሙ። ብሽምቲ ስርዓት ውሕዳት ውልቀ ሰባት ኣብ ስልጣን ኮፍ ኢሎም የበላሽው ከም ዘለዉ እዮም ዝገልጹ። በዚ መርገጽ እዚ እንተርኢናዮ ኣብ ሃገርና ዘሎ ስርዓት ንኤርትራ ዘርባሕ ኣገባባት ኣለዎ ማለት እዩ። እቶም ኣብ መሪሕነት ዘለዉ ሰባት እንተተቐይሮም እቲ ዘሎ ስርዓት ኣካይድኡ መሓይሹ ንኤርትራ ናብ ረሃዋ ከብጽሓ ይኽእል እዩ ዝብል እምነት ድማ ኣለዎም። ስለዚ እቲ ተቃውሞ ወይ ቃልሲ ኣንጻርቲ ስርዓት ዘይኮነስ ኣንጻርቲ ብስልጣን ኮፍ ኢሉ ዘሎ ውልቀ ሰብ ክኸውን ኣለዎ ዝብል መምርሒ ድማ ይኽተሉ። ግድ ሓቂ መብዛሕትኡ ንመንግስቲ ኤርትራ ዝነቅፍ ሰብ ብሓፈሽኡ ገለ ተበላሹ ከም ዘሎ እዩ ዝዛረብ። ጠንቂ ዝምብልሻው ንዝኾኑ ሰባት ድማ እዚኣቶም ብምባል ጥራይ ጠቕሶም። እቲ ሰብኣይ ዝብልዎ እንተኸይዱ እውን ካልኦት ካብኡ ዝገደድዮም ክመፁና ዝዓይነቱ ረዳዳ ኣሎ። እቲ ዓብ ሕቶ እምበኣር ይቐርብ። ጠንቂ ፖለቲካዊ ሽግራት ሃገርና ኢሳያስ አፈወርቂ ዝበሃል ሰብኣይ ድዩ ወይሲ ካልእ መሰረታዊ ጸገም ኣሎ? ከምቲ ደገፍቲ መንግስቲ ኤርትራ ኩሉ ጽቡቕ ዘበለ ንኣቶ ኢሳያስ አፈወርቂ ክህብዎ ዝደልዩ ተቃወምቲ እውን እቲ ኩሉ ሽግራት ንሱ ክስከሙ እዮም ዝጽበይዎ። ርእሰ ብሔር ብምዃኑ ብቐዳምነት ተሓታቲ ንሱ ምዃኑ ዘጠራጥር ኣይኮነን። ንኹሉ ጽቡቕ ዘበለ ንሱ ክስለመሉ፣ ንኹሉ ክፉእ ድማ ንሱ ክኽሰሰሉ ድዩ ዘለዎ? እዚ ሕቶ እዚ ነቶም ሕሉፋት ደገፍትን ኣኽረርቲ ተቃወምትን ትርጉም ዘይክህብ ይኽእል እዩ። ምኽንያቱ ብዓይነቶም ሕሉፋት ደገፍቲ ኣብ ኤርትራ እንትርፎ ጽቡቕ ሕማቕ ዝበሃል ተግባር ኣይፍጸምን እዩ። ካልሲ ይትረፍ ወዲ ኣፎም ኩሉ ሓሳባቱ ንሰናይ ኤርትራ ጥራይ ስለ ዝኾነ ገለ ጌጋ ተፈጺሙ እንተኾይኑ ንሱ ከይፈለጦ ብድሕሪኡ ዝግበር እዩ። ስለዚ እቲ ኸኩፍኡ ንኻልኦት ነናእድኡ ድማ ንኢሳያስ ኣፈወርቂ ተኸላኻላይ ታንኪ እዩ ዝውሃብ። እቶም ኣኽረርቲ ተቃወምቲ በንጻሩ ኢሳያስ ኣፈወርቂ ካብ ክውለድ ኣትሒዙ ክፉእ ሰብ ከም ዝነበረ እረ ንኤርትራ ክጐዲ ኢሉ ብገለ ጐድኑ ካብ ካልእ ዘርኢ ከም እተወልደ ድሓር ድማ ናብ ሜዳ ኣትዩ ሕንፍሽፍሽ ከም ዘእተወ ክሳብ ሕጂ ድማ ነዚ እከይ ተግባራቱ የካይዶ ከም ዘሎ እዮም ዝሕብሩ። እናሓንሳእ ብምኽንያት መበቆል ዓዱ ኣብ ህዝቢ ኤርትራ ዝገብሮ ኣድልዎ ኣሎ ኢሎም ክኸስዎ እንከለዉ ኣብ ካልእ ግዜ ድማ ብምኽንያት ገለ ክፋል መበቆሉ ካብ ኤርትራ ኣይኮነን ኢሎም ዘይ ኤርትራዊ ስለ ዝኾነ እዩ ንኹሉ ዝጭፍልቕ ኢሎም የረድኡ። እዚ ክርዳእና ዝኽእል ኣብ መበቆልን ዘርእን ተመርኪስና ተግባራት ሰባት ክንርዳእ እንኽእል ዓይነት ተኾይና እዩ። ስለዚ ብወገን ኣኽረርቲ ተቃወምቲ ኣብ ኤርትራ ጽቡቕ ዝበሃል ነገር የለን። ኩሉ እዩ ዝበላሾ ዘሎ። እቲ ሓደ ብሔር ነቲ ሓደ ይጸቕጦ፣ እቲ ሓደ ኣውራጃ ነቲ ካልእ የሸግሮ ወዘተ እዩ ዘሎ። ንሱ ድማ ብሰንኪ ኢሳያስ ዝበሃል ርእሲ ዘለዎ ውድብ እዩ። ኣብ ማእከል ዞም ክልተ ጫፋት ኮይና ነገራት ክንርኢ እንተፈቲና ኣብ መንጎ ኩሉ ድንግርግር ክብለና ግድን እዩ። ተቃውሞ ክበሃል እንከሎ ንኢሳያስ ምጽላእ፣ ደገፍ ክበሃል እንከሎ ድማ ንኢሳያስ ምፍታው ማለት ካብ ዝመስል ነዊሕ ገይሩ። ኢሳያስ ኣራዊት ድዩ ወይስ መልኣኽ? ካብ ክልቲኡ ዘይምዃኑ ሕልናና ይነግረና እኳ እንተኾነ ስምዒታትና ግና ናብ ሓዲኡ ጫፍ ክንወስዶ ይጐታትቱና። ኣስተውዒልናሉ ከም ዘለና ግና ስምዒት ዝበሃል ኩነት ናብ ምንታይ ከዘይጐትት? ደገፍቲ ኮነ ተቃወምቲ መንግስትና በበይኑ ኣጀንዳ ክህልዎም ግድን እዩ። ብዙሓት ካብ ደገፍቲ መንግስቲ ኤርትራ ነቶም ተቃወምቲ ጸሊኦም ደገፍቲ ከም ዝኾኑ ይዛረቡ እዮም። ንሱ ጥራይ ዘይኮነ ግና ካብ ምቅዋም እቲ ምድጋፍ ወይ ደጋፊ ምምሳል ይቐልል። ነገራት እውን ይመቻችኡልካዮም። ነቲ ዝጽይቕ ዘሎ መንግስቲ ተጋጊኻ ኢልካ ካብ ምቅዋምን ኣብ ሽግር ምእታውን
ኣጣቕዕካን መንኮብካ ወዛዊዝካን ነገራት ዘይተማቻችእ መንግስቲ ኤርትራ ኸዓ ኣብ ደገ ንዝቕመጥ ኤርትራዊ ካብ 2 ካብ 100 እቶቱ ንላዕሊ እንታይ ዶ ሓቲት እዩ? ኣብ ትሕቲኡ ዘለዉ ብዓብኡ ኣለዉ እንዶ ኩሉ ግዜ ብህይወቶም ዝሕተቱ? ነዚ ካብ ምስራሕ ዘይከልከለና መንግስቲ እንታይ ኣለዎ ንእሽቶ ይብና ኩነታትና እንተመቻቻእና ዝብል ዕላል እውን ጠዋውዮም የቕርቡ እዮም። ኣኽረርቲ ተቃወምቲ መንግስቲ ኤርትራ እውን ናቶም ዛንታ ኣለዎም። ብዛዕባ ቋንቋታት ኣልዒሎም ዕብላለ ትግርኛ ይጠቕሱ። እቲ ዓብሊሉ ዝብልዎ ዘለዉ ቋንቋ ከም ድላይና ክንዛረበሉ እኳ ከም ዘይከኣልና ከይንጽሕፈሉ ከም እተኸልከልና እውን ዝረስዕዎ ይመስሉ። ኩሉ ብሄራት ብትግርኛ ክረዳዳእ ምኽኣሉ ከም ሕማቕ ካብ ወሰድዎ ገለ ነጥብሲ ይህልዎ ምኸውን እዩ። ነቲ ናይ ቋንቋ ደ ፖሊስ እውን ይቃወምዎ እዮም። ንዕኡ ዝድግፍ መርትዕታት እውን ኣለዎም። ሓሳባቶም ክነኣኣስ ኣይግባእን። ጠንቂ ኩሉ ጸገማት ግና ህዝቢ ኣብ ልዕሊ ህዝቢ ብዝገብሮ ውዲታት ዘይምዃኑ ምዝካር ግድን ከድሊ እዩ። ኢልካ ነቲ ህዝቢ ዝኸፋፍል ዓይነት ሓሳባት ምቕራብ እንተኾይኑ ሓደ ኹርናዕ ጥራይ ሒዝዩ ክተርፍ። ትግርኛ ዝዛረቡ እንተኾነ ካብቲ ኣብ ከበሳ ዝነብር ህዝቢ ብሃይማኖት ንፍለይና ኢሎም ሓደ ምንቅስቓስ ዝቖሙ እውን ንፈልጥ። እዚኣቶም እውን ተቃወምቲ መንግስትና እዮም። ብብሔር ዝቖሙ እውን ኣለዉ። ኣብ ውሽጢ እቲ ጥዒምዎ ዝበሃል እሞ ከም ኩሎም ኣሕዋቱ ተወፂዑ ዘሎ ብሔረ ትግርኛ ብኣውራጃታት ናይ ምምቕቓል ዝምባለ እውን ኣሎ። ደገፍትን ተቃወምትን እውን በዚ ክፈላለዩ ዝፍትኑሉ ኣብነታት ብዙሕ እዩ። እዚ ጥራይ ግን ኣይኮነን። ክንፈላለ ዝድርኹና ረቑሕቲ ባዕላትና ሃሰስ እንብል ኢና ንመስል። ብሓሳብ ተረዳዲእካ ናብ ሓደ ዕላማ ክብጻሕ ከም ዝከኣል ኣይተዓለምናን። ነዚ ኹሉ ፍልልይ ጠንቁ ኢሳያስን ስርዓቱን እዮም ዝብሉውን ኣለዉ። ሲቪላዊ ቃውማ ኸይህሉ ህዝባዊ ግንባር ምስ ኣተወ ነቲ ሲቪላዊ ዝበሃል ኣገባብ ናይ ደርግ ኢሉና ይስዎ። ተጋዳላይ ዘይምዃንካ ዝሕፍር ክኸውን ዝተረፎ ይነበረን። ክንደይ ሲቪላ ዘራረባኣ ክትቀይር ዘይፈተነት ኣቦታት ብሓደ ረፍዲ ኣታ ተባሂሎም ክጽውዑ ጀሚሮም። ዘቕረብናዮም መሲልና ነይሩ። ለካ ኢሳያስ እዩ ንሕስራን ዘዳልዎም ነይሩ እሞ ኸደኣ እቲ ስርዓት ብምልኡ ሕማቕ ነይሩ ዶ ንበል? እዚ ሕጂ ሃገርና ዘሎ ስርዓት ካብ ናይ ደርጊ ኩነታት ኣናጊፈኩም ኣለኹ ኢሉ ኣረሳሲዑ ልክዕ ናብቲ ናይ ደርጊ ከም ዝመለሰና ዘይረኣዩ መነሰያት እናበዝሖም ዝመፁ ዘለዉ። ደርጊ ካብ ዝድምሰስ ድሩዕ ዓመታት ገይሩሎ። ንደርጊ ዘርከብናሉ ግና ነዚ ሕጂ ዘሎ ኩሉ ናብቲ ናይ ደርጊ ስማቱ ክንቅይሮ ኣይጽግመናን እዩ። ነቲ ገባባትና ብምልኡ ናይ ደርጊ ከም ዝኾነ ምሲሎም ምሰና ኣስዎ ደኣ ስለምንታይ እዮም ናብቲ ናይ ደርጊ ገባብ ተመሊሶም? እቲ ክቕይርዎ ዝደልዩ ዝነበሩ ነቲ ናይ ደርግ ኣካይዳ ዘይኮነስ ነቲ ናትና ረዳዳኣን እምቢታ መግዛእትን እዩ ነይሩ። ካብ ፈለሙ እውን መሪሕነት ህዝባዊ ግንባር ኮሙኒስታዊ ስነ ሓሳብ እዩ ዝኽተል። እታ ገስጋሲት ዝብላ ሃገረ ሶቪየት ሕብረት ምስ ደርጊ ወጊናን ከላውን ኣይቀበጻን። ክሳዕ ለይትሎም እውን ንሩስያ ክወቅስ ኣይንሰምዖን ኢና። ኣሜሪካ ክብል እዩ ዝሓመም ዘሎ። 17 ዓመታት ንህዝቢ ኤርትራ ከጥፍእ ዝኽእል ኣጽዋር ንደርጊ ዝሃቡን ብኣካል ከይተረፈ መጺኦም ዝተዋግኡን ሩስያውያንን ኪዩባውያንን ግና ከም ፈተውቲ ክሪኦም ይጽዕር። መብዛሕትኦም ተጋደልቲ ካብዚ ስነ ሓሳብ ዝተገላገሉ እዮም ዝመስሉ። ናብ ሜዳ ክወርዱን ከለዉ እውን ነቲ ስነ ሓሳብ መምዮም ዘይኮነስ ሓራ ኤርትራ ኣማዕድዮም እዮም ተሰሊፎም። እቲ ስርዓት እንብሎ ዘለና በቶም መሪሕነት ዝበሃሉ እተሓንጽጽ ምዃኑ ብሩህ እዩ። ሰባት ድማ ሓሳባቶም ናይ ምቕያር መሰል ኣለዎም። ድሮ ካብቶም መሪሕነት እኳ መብዛሕትኦም ኣብቲ ቦታ የለውን። ብዙሓት ከም ዝብልዎ እውን ኣብ ኤርትራ ስርዓት ዝበሃል የለን። ስርዓት ኮይኑ ዘሎ እቲ እንኮ ሓያል ሃገርና ዝኾነ ሓደ ሰብኣይ እዩ።
ንሱን ተተኣልዩ ኩሉ ክመዓራረ እዩ ወይ ድማ ኣንፈቱ ጥፍዩ ሓደሽደሽ ክብል እዩ ስለዚ ድማ ካብ ሕጂ ኤርትራ ትመሓደረሉ ስርዓት ክሕንፅፁ ከም ዘለዎም ሓላፍነት ይስምዖም ህዝቢ ኤርትራ ግና ብስርዓት ኣዲና ቆይምና ዘለና እቲ ከም ነጥፍኦ ተገብረ ገባባት ክንመልሶ ንኽእል ኢና ስድራ ቤታት ሓይሊ ክህልወን ዓበይቲ ከም ዕድሚኦም ክኸብሩ ለባማት ከም ልቦናኦም ክስምዑ ምሁራት ኣእምሮኦም ከካፍሉ ወዘተ መድረኽ ክኽፈት እንተጀሚሩ ኣብተን ገና ዘይተመሕዋ ዳዕሮታትና ኮፍ ኢልና ምዝርራብ ኣይክጠፍኣናን እዩ ነዚ ግና መን ይኸዳልዎ ካብ ኣእምሮታትና ሓሊፉ ደኣ መን ክገብሮ ሬድዮ ኤረና ናጻ ድምፂ ኤርትራውያን መደብ መንስያት ኣብ ሬድዮ ኤረና ሰላም ኣብ ኩሉ ኩርናዓት ዓለም እትርከቡ ዝኸበርኩም ሰማዕቲ ሬድዮ ኤረና ብሓፈሻ ብፍላይ ከዓ መደብ መንስያት ከመይ ትቕንዩ ኣብዚ ዘለኹሞ ሰናይ ክራማት ትሕልፉ ክትህሉ እናተተስፈና ንሎም ሐሙስ ንዓኹም ይኾን እዮም ዝበልናዮ መደባት ሒዝና ኣብ ሰዓትና ተረኺብና ኣሎና ክሳብ ፍጻሜ መደብና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓሪኤ ሰናይ ጸንሖት መደብ መንስያት ኣብ ሬድዮ ኤረና ቅድሚ 2-3 ሰሙን ኣቢሉ ተባዕ ጓሳት ትብል ደርፊ ናይ ዮሃንስ ወዲ ትካቦ ኣብ ዩቱብ ወሪዳ ነይራ ነዛ ደርፍን ትሕዝቶኣና መልኪትና ምስ ሓደ ካብ ኣድነቕቲ ወዲ ትካቦን ስራሓትን ዝኾነ መንእሰይ ቴድሮስ ተኽላይ ዝገበርናዮ ዘተሎ ንምክትታልኩም ደጊምና ንዕድም መጀመርያ የቐነለይ ቴዲ ፈቃደኛ ስለ ዝኾንካ ማለት እዩ ነዚ ዘዳለናዮ ፕሮግራም ብድሕሪኡ እዚ ሽምካ ከተላሊ ዕድል ክበካ እዩ اوكي انا تدرس تخرج البحر عبد الرحمن كأنبر حراي تيدي مالت كمزي كل جزء على فيسبوك رئيكا خلخو أبناتنا لومد زي كونه بزح جزء كمزي نعمل تقسطات ويكاب درفي ويكاب قطمي كاب زخونه نجار وجيسي نايكالوت نابنات نبع سيكراتوس نبع الإنستاين قالينا أب نري لومد كم لومد نتكملو نسخاقم بفولي كاب زرئيكا 3-4 عامات على فيسبوك مالتي بفوليسي ناي عدنا درفتي ناي كستو ما تساش ماتو ما بتحتنا قبركا بفلايكا ناي يوهانس وتكابو مالتيو بزوح جزي كت كوم أخذ سحف رئيكا وي بوست تقبر رئيكا كم من تايز بقاسزي كم نماس نمت علامة يخا كوم أخذ تقبر علامة كا يكون عندي أجن كم زي مشلكي كاب تستم زربون كم زي يكون كنقر ماسو وي نعي دستر زباني قبل عليه خاص سقطت كه مبربرة قداس شنو وستم ترايد يكونوا تم فلسفات ترايد يكونوا أنه هو تحجز زبلوا تصفت يصفسي ولا نه يرتراونون ما تكون بعوض تكوز أما صاروا كل ما تي بعد مرهو ملس كل ما درسنا هناسي قلل تخم يعني خلاص ما تخابي خا نشعب قالوا سبات بيروم تصطت تشر زبلمو مثلا انت زي تاجي يا ثانك يو قال خاني انت كبلك كادلي نقرا من قد اذا حتى كادلي شمكا اب فيسبوك شمكا قال مس يوهانس وتكابو زت اساسرالو دحرتي دروس تخلاي مس بلس قال زت اساسرالو انت يا تاشم انت يا تقلصكا برغس مسو ني وتكابو اسميا ودلا يوهانس تكابو مالتي اتخذ كاروت كأظن أمالو مالتي نيوتو كابجنا تقدمي تدلا يو تدلا مالتي يوهانس مالتي يا دحري أزلو أخا دحري أزلو أخا كمو ناي كلابات برشلونة ميسي أمودة تيم تدلا تايمي حسيباني هذا أنا مالتي أبز عجز له جزيسي يوهانس برشلونة ميسي جزيك أنا خازن سبات قدر مالتي نايت نقوم سباتي فقرة خانق تقول لهم دي تعلم خابخمو نعم كابي كري وين نعيقن كم دي قلت لهم ممكن نعدس كبلن همزي أب هذا النجسي كل بدي كفتها بلا وي قلت في خوري أمز خلص أو مثلا نعد بيدي شو ممسح فيه من معلت خيري وعني كم زوجات قال هاي فتني بزح
أبكداني تخينون كأيورة قدمت تزبلت فيسبوك مع التواصل أتو أو نعم رأي دس لأن خريهم كل زي أتسمعهم ما يذكرهم كانوا نيوهانس بحنت قالاد نقطة الزبلكة نيوهانس وتكابو مالتيو بحنت قالاد نقطة تبلكة بيني تقال مدنا كانيركا زي تبس إحنا نعرف يزبل أنا كل زي ولا نعون بعد زي صحفة اللي بزحين داخلنا قلنا صحفة اللي بعلي زي تبس إحنا نعرف يزبله هذا الشيء كم زي سؤال قصاد عرفي زي بس إحنا نعرف بقى كم يزبله كاني زي لو معلتي الرخيبنا زلو مخنيات زي اب يوتيوب لك انا تبع قواسات بالدرف تزرقي حالا ابت كومنت قال اخري يخلو خبز حسابات ناي قدم مخانا ديوم حدش مخانا سمعوا ما خمزي فلطيهم زي كتصحفوا رئي مالتيو اذا درف ناي معسيا بزعبا اخن زارب عدي مكا كادنا غيخا مخان كامتن قدامينا بزح خاب زعبا خصحف كلا سلازريكا نعها كمساحة خزارب بزعبا زدرفي وسينا مالتيو بسم مدب منسيات بخم كلهم تخاتلت منسيات كمسجنا كافوت بزع قطامي فقادنيا سلازخون كمالتيو سازي اذا درفي اذا تبع قواسات بالدرف ناي معسي اد محج سمع خيات فلدو يغني لي يعني هون اخضر يعني عندهم كده اذا تبع قواسات بالحق ربا اذا سومونات ما تسمون كنت سمون قلب ابدي لخوني استمعيا برقص كنت ذا أمتى مهت وسيخ بلاك كم زول كواحد جسمعيا جن كاب دمسو وي كاب تهرمتاتو تبقيسكا كل تشحن ثلاثة أربعة كسب كل تشحن فدشن زول جديسي أو يا وجه أزم القمة يدلني برقص بطاني ولا دحيوم كتكون طالع جن أبتعد خلهم دوست يا إلى زأمن كابت قرروا إن كوني تخا مالتي بخمي مالت كاي بخمي تفليو كنيتو ناشعو ناي هرمتو وي دمصو جلس كمي تفليو هو حجي نام فلسو ندقا مسوسة حيزو ظلو قدنا كنيت كرار توتال قيرو كم زي مدرخ درفنور أبي إرتراماتي كم بعد تلالينا دو مرحبا قلت زبلا الساعتين إذا عجب زخين زهر ما زولن أزيو زفاء الاختيار دحر أبز حج حجوا زول كرا حوسوس دبلا أنا يفطني تيمو خانو قل أزي تدبارق أني تزلوي مقر كا كتن زل خا حفظ زل زي كوس أزي كتن زبلا تونيو زيت كم دلو ماتي بزي دي سلاز بزح وسيخ الله مالتي حدا نو يا أدرس زلوا عبيت وسيخ الله مالتك رجس وسيخ الله ده ولا ون سلكتاتون أزيو زرزحة خوي نسمع كافر حري أنا ليت ديل بغتنا نبتة تبع قواسات بالكنسجرينا حدا حطوتها توصي له خبتها درف مخنيات نتصور يكونن ولا خما نبتي كومنت خمس أخو قال بزح حساب كم زخبدو كنت تجزي سلست تجزي سمعنا خابون العلو نات كقلات هيرد أناني كم تنفولت ناي يوهانس درفتات سوياتات اللوم كم زقلت إفهم زردو خايكونون بفولي جنزي كأحجي أتصبيا قرب كبد زبالتيا سازي بابا حدا قالت ما تحطوتها توصي خبتها درفي أبتي ناتا حلايات زلو كحتى كخفتني مالتي بزخانة ودت كابو بتبع قواسا غيرو انتاي كبز دلي مسلكا بحافشة بتادر في غيرو سنتاي من الاختي خم حلال في دليل الله وتكابو بذا تبع قواسا تبدر في غيرو قداماي نتي تبع زبلو زولو تبع مخاني ينبرو بدحريقو خا زي مركخ مخانو ماتي تبع مخانو انت أوشتون كالوت تسابعات كم زلوا ونقرأ حاجة كم يمكرن يم أجو خايبلن ويكا كم زي ناتو تبعتي كجبر زلوا خيني سمع معي مات أوكي نتي تبعي خازلو زلوا أكل كن كدوينا مالتي أبتا قداميتي قد تبع قواسا مسبلة إجرن تترأسو إجر خاي ترأسها نمانيو مالس أينو تنك ترأسها أي مالت نمانيو خاتز ترأس زلو
زترأس دلوت تبع وقصاندي في تعلم مالتي الثاني كم أنا سويت أوتاز تايس ونزلوجن أنا كم زي تهزبي يبل تزيد تقعد ندعس وتحاسبه أنا جن تقول تبع وقصا أكلي تما كاركتر قوم كله مسؤول خلينا نعوس أختر أسن نسن كأختر أس زلون زلون أنا اتهزب خوي نسمعني. أنا نستوي تهزبي مالت كايو. هو اتهزبي السوي بلنا. اتتر أسو زبل زلوخة. اتزتر أس. اتنزتر أسا اتن اجر خاي تر أسا نحر تهزب خوي نسي أبناء من اجر إنك تر أسا. اتزتر أس دلله أوكي اتتبع قصاي. تتبع قصا مالتك أنا سراويت يزبل ماتي ويت وتهدرات ماتي سنتم تبعت قصت ناي إيرتا ناي بحكها تبعت بلك أب كركحن أب إيش أخوني يمدك شوم نحرد المتهم إجرناتهم نابتهم حزب كترأسو تم حزب كترأسو لدسد اللي خوينو أسون ناب أجرهم كترأس كم زلوا مات إذا ويبن كم زمشلكي بتحدث خمس أجر تستر عايز كم بالكي شلكت كم نحن مفارسي رح أقلي في حالي قال ما لزي كونسي تجوا بيتك تحقق إفكار مدقاسون مثلاً أوكي كوركا مليسو خادي دقاقي مزبلالة كوركا حن لقحن يبلون ملسا كوركا حن لقحن يبلون ملسا دقاقو ما ينزيا تخوركو حينايو اتلقحك اينايو مسلكا اوكي تخوركو حقا بعديو تمنى بابر عندي لقح خا كم اوكي انتهي مو كم زينات كم دلايو زينات سلا زي دل خايو كوركا حن لقح يبلون ملسا حدا خاب كونغن كوركا يشكا زبله مالتي لقح كم زينات كم توسد زيت مسلو نجار مالتي كوركا حقن أحيش كوها أنا عيكون سمعنا ما تكبدينا كوسيت كسر فلسطين تجيم كخلا أتخرق حدا كيف نات مست حدا قدر نثر أسكا حدا قدر نثر أسكاسي بلس ما عيكون سمعنا بخم يخا مثلا وتلو كوركا حن لقى حن يبول مالسا حكي كلتي تخرق حيو ما أمي خايت تدكسرنيها لقى حون ما أمي خايت تدكسرنيها التحدى هذا بلا كوركا حقن هذا نفسها سجاها خمت لك مسجاها زخنا نجس كتبرات خليها وي أجدو خليها خطبلا ويك زخنا ميلات فترة لا تخليها لقى حتى تلقي حاجة زخنا نجر ميلات فترة تخليها تركت من صوت رئيس لك تلقى يا أب أنت موسخ كلاني را مثلا همز مثلا أنا هاك ويكوينو سمع من البات دخم أخون خل قليل حتى كادلي كوركا حن لقحن يبلون ملساخ بالكولوسي ما نابنت سراويتي لنا يلنا تبع قواسا سراويتي لو أميت أولو أمونغو دحريك أمريج أيه بالو كوركا حيشك بلالو مهنيتو أمونغو سراويت كمان تصبو مالت كمزي تصبو نتناي حزب مسمر حيزو زخايد ألو أبال سراويت ألو كاب وصايخ أنا حزب زقافع أبال سراويت ألو سازي اتي نتز بزقافع سي لقحيت بدلسي لقحيت صباح نقوس كتفديو تخلي خا عينت كابونو نابوسي اتخركو حيشكا تي اتتبدلو تبدالاي مخان حيش كاب بدال مخان تبدالاي مخان احيش تسمع كوينات تسمعني كمي مسلك انا حازيا او برغس كم زلكيون تخون تراجي كونس كاينا وناسلا ون تخونيا نبخلو ماتي أنا يوتو كابوهم ندفع فح عندك ترجمة زعد ما كأزيو مقرض خناقيت نتاعي حيلي كابتناي يوهانس كابو حيلتات نايتوم قطمو أبتي درفي دلو حلايتات سيو كمزي حانت كزي سمعي خاطر حقلس حانت ترجمت هو ما يكونن برقص أبو زحات درفتات وخمزة لو مالتي ساز مرجع يهبولو
تمرجع خاص كبدال استبدالي مخانا حيش قال خوينو يمسلني دحري خا امليسو طريتنا حدرا مالت طريتنا حدرا خمزلو اني حدرا طريت كمزلو خا امليسو ينغري تن طريت اينو تخونا كنت عنتو دبلكو مالتي تن طريت تن اسن زبلو زلو مالتي ስለዚህ ተንጥሪት ህዝቢ ናይ ማለት ከም ዝመስለኒ ማለት እዩ ያ ዝኸል ጥሪት ናይ ሓደራ ኦፍ ኮርስ ቅድሚኡ ዝነበሩ እውን ነይሮም እዮም ተባዓት ጓሳታት ነሽ እሱ ግን ኣብዚ ሕጂ ግዜ ዘለዎ እዩ ደሪፎ ነዞም ብሎ ማለት እዩ እዞም ዘለዉ ግን ካልኦት ሓደራ ዘፅንሕሎም ኣለዉ ማለት እዩ ሕጂ ሰራዊት ዘለዉ ዛቲ ግዜ ዝደርፈሉ ማለት ዘለዉ ካልኦት እውን ብሓደራ ዘትርፎ ህዝቢ ኣሎ ኢለ ዝግምት ስለዚ ጥሪት ናይ ሓደራ ክብል ነቲ ህዝቢ ገሊፆ ዝብል ለነ ወይ እውን ሓሳብ ማለት እዩ መሊሱ ከዓ እንታይ ይብል ነተን ጥሪት ናይ ሓደራ ከኣንስ ሃሪፉ ክበልዕ ከቲፉ ገለ ይብሎ እዩ ክበልዕ ዝመፅእ ኣካል ከም ዘሎ ከዓ ይእምተሉ እዩ ማለት እዩ እቲ ሃሪፉ ክመፅእ ዝኽእል ኣካላይ ናይ ክኸውን ይኽእል اوكي تعرفوا كنا زغل طلع طريقه خطبه تخل انت عين طلع اقل نزي يكون بلاص تخلنا امنت كنت كدي صغي ابتي وشتي سراويت كله سي لقى حزبته له الكيس 5 يوماتي وسمون قوم نقول اليوم ماشي نتقول ندلو نتكركو حتراي يحشك زبلو زلسي እቶም ለቃሕ ዝደቂ ሰባት ምንጭቶ ወይ እውን ክበልዕዎ ደልዮም ይመፁ ካለው ይብለውን ሁሉ ወይ ከዓ እቲ ናይ ብሓቂ ፀላእ እውን መሊሱ ከዓ ኣስዒቡ ይብል እንዲ ካብ ርሑቕ ዝገሸ ተን ጥሪት ሓደራ ክወስድ ከም ዝመፅእ ካብ ርሑቕ ዝገሸ ፀላኢ ከም ዘሎ ከም ዝበልካዮ ፀላኢ ንፀላኢ እንድሕር እምት ኣሎ ኮይኑ እዩ ዝነግር ዘሎ እቲ ተባዕጓሳ ግን ንክወስደን ስድሪ ምስጓም ይኸልኪልዎ ሕጂ እቲ ናይ ርሑቕ ጋሻሲ ርሑቕ ጋያሻ ይገለስ መን ክኸውን ይኽእል ወይ ኣበይ ናይ ኩነታት ናይ ኩነታት ክገልጽ ኢሉ ኸውን ከምኡ ኢሉ ሕጂ እታ ታደርፊ ማሓስ ኩነ ኣብ ከመይ ኩነታት ወፅያ ምባል ነቲ ሽግር ዝኸውን ዘሎ ስደይ ምፍላጥ ማለት ርግፅ ከምዚ ኣብ ማዕኾኖ ወፂማ ክኸውን ክእል ወይ ገለ ማለት እቲ ካብ ርሑቕ ዝመፅእ ዘለሲ ርዱእ ነገር እዩ ፀላኢኻ እዩ ፀላኢና ንዓና ማለት ኩለን ንዓና ንህዝቢ ኤርትራ ልዕሊ ክንደይ ዓመታት ደከትና ዘስተይና ማለት እዩ ስለዚ ሲቱ ካብ ርሑቕ ተሃንዲዱ ክመፅእ ዝኽእል እቲ ውሽጥኻ ዘሎ ኣብ ውሽጥኻ ኣሎ ዝብል ሓሳብ እዩ ዘለና ማለት ወቱ ካብ ሓደ ካብቲ ዝሕጉሰን ነገር ተባዕ እዩ ኣብ ግጥሚ ኣይፈርሕን ያ ምናልባት ሽዑ ጎቢስካ ነርካ እንትኾንካ ወዲ ክንደይ ዓመት ኢኻ ትሄድ ሞ መጀመርያ ሓተካ መዝንሳያተት ይኸና እምበር ገና ሕንጫልታ የደሎ ወዲ 23 ዓመት ወዲ 23 ዓመት ኢኻ ስለዚ ኣብ 2003 2004 ዘሎ ጊዜያት ከም ተደሪፋ ክትኮን ከም ትኽእል ኢኻ ነጊርካኒ ምናልባት ነቲ ኩነታት ኣዝኻ ንእሸይ ኢኻ ነርካ ማለት እዩ ሽዑ ቅድሚ ክንደይ ዓመት እዩ ዝኾን ዘሎ ቅድሚ 10 ገለ ዓመታት ሕጂ እሱሲ ከምዚ ኣብ 2003 ገለስ እቲ ተባዕጓሳ ከኣኒ እመት ነተን ጥሪት ክወስድ ዝመፀስ እመት ወይ ስድሪ ምሕላፍ ከም ዝኸልኦ እዩ ዝገልጽ ምናልባት ነቲ ኣብ ካብ 1997 ስጋዕ ሽዑ ዝነበረ ናይ ኩናት ኢትዮጵያን ኤርትራን ወረራ ከም ዝነበረ ማለት እዩ ሽዑ እሱ ንዕኡ ይመስል ኢለ ግምት ኣነ ማለት እዩ ንዓኻ ከመይ መስለካ እዚ ኣብቲ ግዜት እንድሕር ነይሩ ኣብቲ ግዜት ተደሪፋ እንድሕር ኮይና ማለት እዩ እሱ هذا لك أي بلون يري يكون سمعنا ولا نعي ماس كم يرد أكاس خال كامل يسوع منقطي طريت قبلن كولوسي طريت دمت بلانو يقلا دمت نمنتك جالس إلي طريت دمت يلوان مسلكا دين أنا ما كان رديتي سمعي أنا نمتى دمت بلا قدم جمرة كم زي مشلك هي أنت زوجاسا نيبحث كوجاسا نيبحث كوجاسا زوجاسا نيتريك ترايو ما دي حد زوجاسا زول جالس زي الحساب وريرم زي دمت قالت دبلوس ما سمعت ده حرقن دمت سيستم قالي مش ما ينستوي صوتها ماتي
ወይ እውን ብፅባቅቲ ወይ ንፅቡቅ ነገር ንፅቡቅ ጋስ ገነት እዮም ዝብለዋ ኣቦታትና ማለት እዩ ሕጂ ሃገር ከዓ ኩሉ ግዜ እቲ ዘይተዋግየ ከምዚ ሓንቲ ሃገር ኢና ንብላ ኣንሳው ፀወታ እያ መሰለኒ ብከምኡ ኣነ ተደመት ሃገርና መሰለኒ ኤርትራ ዝብል ገመት ይገርም ከምኡ ይዋብል ድሕሪኡ እንተቐፂልና እዚ መሊሱ ምስ ወረደ ብታ ትቕፅል ማይ ቤት ማለት እዩ እንታይ ይብል እዩ እቲ ተባዕጓሳ ከም ዝሓሰቦ ዘይኮነሲ ዘይ ከም ተፀበዮ ከም ተሓሲቦን ዝተፀበዮን ፀንሐ ደይኮነስ ካልእ ዘመን ዝሓቶ ነገር መፅዩ ዘመን ከም ዝደልዮ ባት ግዜ ከም ዝሓተቶ ነገራት መፅዩ ኣየናይ መፅዩ ይኸውን ኣብቲ እቲ ዘመን ሓቲትዎ ዘሎ እቲ ግዜ ሓቲትዎ ዘሎ ነገርሲ እንታይ ይኸውን ዘይ ትፅቢቱ ማለት እዩ ተባዕጓሳስ ከምቲ ዘይ ከም ትፅቢቱ ዘመን ሓድሽ ነገር ሓቲትዎ ኣሎ እንታይ ተሓቲቱ እዋ ሓቁን ማሲ ተሓቲቱ ዘመን ብዘመን ማለት እዩ እቲ ዘመን መዓስ ክንብል ንብልና እምበር እቱን ንኣብነት ሕጂ ኣብዚ ከባቢ 91 ምስ ኮነስ ትፅቢት ናይ ኩሉ ህዝቢ ኤርትራስ ካሊእ እዩ ነይሩ ምስ ካሊእ ኣብ ከባቢ ንዛረቦ ዘለና ጉዳይ ማለት እዩ ከምዚ ከባቢ 2000 ዓመተ ምህረት 98 97 ኣውታት ኣብቲ 90ታት ድሕሪ 2091 ድሕሪ 91 ዘጋጠመ ኩነታት እቲ ኣብ 91 ናጽነት ጨቢጤ ኢሉ ተሓጒሱ ነበረ ኩነታት ሲ ሓቂ ብሊ ዘመን ክብል ማለት እዩ ብለካ ካሊእ ደልዩ መፅዩ ከም ብሓዲስ እቲ ጠቂስዎ ዘሎ ኣብ መወዳእታ ጠቂስዎ ዘሎ ተባዕጓሳ ሰራዊት ምዃኑ እስካውን ገሊፅካ ፀኒሕ ካብቲ መጀመርያ ብሓንቲ ቃል ይገልፃ እዩ መወዳእታ ኣብታ ናይ ደርፊ ማለት እዩ እቲ ሰራዊት ሲ እቲ ተባዕጓሳ ማለት እዩ ብውክልና ሂብዎ ዘሎ ዘመን ዝሓቶ ካልእ ከም ዘይ ትፅቢቱስ ካልእ ነገር ካልእ ሽግር መፅይዎ ኣሎ ካልእ ግዜ ዝሓተቶ ነገር ማለት እዩ ከም ዝመስለኒ ንዓይ እውን ካልእ እዚ እንታይ ይብል እዩ ኣብ ኣልጊቡ ማለት እዩ እቲ ዘመን ዝደልዮ ካልእ እቲ ዘመን እንታይ ይደልዩ ገለ እንታይ ዝሓትት ነይሩ ኣብ ዳሕረዋይ መልሲ ክንረኽቦ ተስፋ ገብር ማለት እዩ ዳሓር እንታይ ዝብል ዓገብ እንተልካዮ ኣይ ዓገበን ይብል እዩ ባሃውሪ ክጭብጥ ላዓት ገበን ሕጂ ዓገብ እንተልካዮ ሳይ ዓገበን ክብል ከሎ ክልተ ኣለዋ ኣይ ዓገበን ዶ ከስምዕ ክእል ኣይ ዓገበን ወይ ከዓ ከምዚ ኣይበደለን ዓይነት ዓገብ እንተልካዮስ ኣይ ዓገበን ከኣላብቲ ውሽጢ መስለኒ ንዕን ፈሊኻ ከተረዳእኒ ምስ ኣስዒብካ ከዓ ባሃውሪ ክጭብጥ ላዓት ገበን ኣብዚአን ክልቲአን ዘለዋ ነገራት ኣኸቢረ እዚኣ ቁርብ ከባድ ንያ ግን ሕጂ ኣይ ዓገበን ማስ ኣይበደልኩ ንብል ኣሎ ዓገብ ትብሎ ኣይ ዓገብን ኣይበደልኩም ክብል ዝደልየ መስል እቲ ካራክተር ማለት እዩ ንምንታይ ከምኡ ኢልዎ እንተልክኒ ሕጂ ክጋገ ክእል ወይ እውን ቅኑዕ ክኸውን ክእል በቲ ናይ ዝርዳእኒ ማለት እዩ ከምዚ ክብሎ ፀንሓዊ ኢና ሕጂ እንከል ክንብል ኣብቲ ድሕሪ ኤርትራ ምሕንፃፁ ገለስ ሽዑቱ ኩናት ድሕሪ 97 98 ዝብለሉ ማለት እዩ ኩናት ካልኣይ ግዜ ናይ ተኻነ ምውሳድ ምግባጥ ዝመፅእ ማለት እዩ ዝነበረ በዓል ባድመ ይኹን ካልእ ማለት እዩ ድሕሪ ወጥቃ ወኻ ተዘይታገ ኣነ ነይሩ ድጋሽ ዝብል በዚ ከባቢ ጎምሃሉ ነይሩ ናብ ባድመ ገፁ ዘብል ማለት እዩ ትዶባት ኣብ ውትድርና ማለት ስድራ ይዕሉ ነይሩ ብኸም ዝነበረ ኣው ማለት እዩ ሕጂ ፈልጠይቱ ቦታውን ማለት እዩ ሕጂ እቲ ኣይ ዓገብን ዓገብ እዩ እቲ ህዝቢ ማለት እዩ እቲ መንግስቲ ወይ እውን እቲ ወተሃደርቲ ነቲ ፀላኢ ዓገብ ይብሎ እሞ ኣይ ዓገብን እንደገና ከም ብሓድሽ መፅኦም ነታ ዝወስድዋ ማለት እዩ እሱ ኮይኑ ስማዓኒ እወ ባሃውሪ ከዓ ሒዞ ትልዓት ገበን ማለት እዩ ብለክዕ ባሃውሪ ሒዞ ትልዓት ገበን ምክንያቱ እንድሕር ኢኻ ናትካ ምዃኑ ተኣማኒ ሚንካ ንሓንቲ ናተይሲ ኣብ ዝኾነ ይኹን ቦታ ንኽቕምጠስ ናተያ ነው ዝኾነ ሰብሲ ስለምንታይ ይቐርበለይ እሱ ነታ ቦታ እንድሕር ገለ ነገር እንተደልይዋ ገበን ምዃኑ እንዳፈለጠ የጠንቀቆ ከም ዘለኹ እናፈለጠ እንድሕር ስኢሉ ዝዋግን ልዓት ገበንሲ በዓል እዩ ባሃውሪ ድሕዛ ዘሎ ድሓርካ እንታይ ልናኻ ዝብለዎ ኣለዎ ሰማዕ ይብል እዩ እተባዕጓሰ ናይቲ ተባዕጓሰ ሕልና ማለት እዩ ኣለዎ ሰማዒ ናይቲ ሕልና መን እዩ ብድሕሪኡ ኻስ ከምዚ እቲ ሕልና ኸስ እንታይ ይብሎ ነይሩ ኸውን እቲ ካራክተር እንድሕር ርኢኻስ ኣብቲ ኩነታት እቲ
ኣብቲ ኩነታት ጥራሕ ዘይኮንስ ወላ እታ ደርፊ ክሳብ ሕጂ ክትገልጸልና ትኽእልኒ ናይ ኩሉ መድረኽ ዓይነት ደርፊ ኣብ ብፍላይ ኣብ ስጋዝ ሕጂ ዘለናዮ እዋን ማለት እዩ እቲ ሕልና ከም ሓደ ወታደር ወይ ከም ሓደ ኣባል ሰራዊት ሲ እቲ ሕልንኡ እንታይ ይብሎ ኸውን ሰማዒኡ ኸመኒ ነቲ ሕልና ሕጂ ሕልና ኸዝብሎ ኣለዎ ሰማዒ እንታይ ዲ እንድሕር ዳ በትናይ ሽዑ ግዜ ምዃን ከታ ማለት እዩ ኣብዲምና ኣብ ሽዑ ግዜ ሕልንኡ እንታይ ይደሊ ነይሩ ማለት ሲ ወፍ ክብል ክቐስም ከም ዝምሸለኪ እቲ ናቱ ግቡኡ ፈፂሙ ወይ እታ ናቱ ተባሃልሲ ሒዙ ወፍ ክብል እዩ ዝደሊ ነይሩ እዚ ከዓ ሰማዒኡ ሰዓት ማሲ ብድሕሪኡ ዘሎ ህዝቢ መስለና ነቲ ሕልናኻ ዝብሎ ኣለዎ ሰማዒ ሰብሲ ወይ እውን እንዳተቃለሰ ህዝቢ እውን ኣጆኻ ክትወፂኣ ከምዚ ክትዕወት ኢኻ ዝብል ምስ እጅ ትሕልኑ እቲ ሰብ እንታይ ይብል ኣሎ ኣነ ክሕዝያ ዝዓዲ ተሓጋገዝ ክኾን ስደይደ ህዝቢ ከዓ ይሰምዖ ኣሎ እብል ማለት እዩ ኣብዚ ናይ ሕጂ ግዜ እንተዳመፂና ግን ወላና እዛ ተባዕጓሳስ ንዓሳ ከም ትብል ኮይኑ ስማዕኒ ትውክለና ኮይኑ ስማዕኒ ኣብዚ ሕጂ ግዜ ማለት እዩ ንዓና ክትብል ከለኻ ኦኬ ከም ይመስለኪ برقص نحدا كمزي كتشوف أكاز المتسب ما نورمال هرما كاز المتسب ويون أبوركو خاص كذا كبزي قبر كجبان قال ما لازم المتسب فيه إنه فيلم تايل كان هذا حديث كيا تبتزج تبعها واسخ أنا يتهزبي ما يتأثر كتير دل هزم ما تنا تسقيل دله ناتو تبعها مالته هجي خازم له الله وسماعي قبل كل حجي نعنا ون مثلني مشلك كم سبسي نصبق نتحقي نتحسها زي بلو واسع زي بلو نخلها معره نخلها بحبار ديرو خبركاز فقل بوتاوي هو نفتار هذا لهم قصي صبوح لنا مش تسمع خا تكماخا ግን ከዓ ምሳኻ ዘየለ ማለት እዩ ወይ እውን ተዓድ ዘሎ ሰብ ማለት እዩ እሱ ሰምዓካ ኣሎ ዝብሎ ዘሎ ኮይኑ ስማዓኒ ንዓይ ከምኡ ክትውክለና ዝብል ግምት ኣለኒ ግን እዚ ባዕሉ ዝፈጠሮ ግጥሚ ስለ ኣብቲ ኣዝዩ ተነባቢ ስለ ዝገበሮ ግንበር ወይ እውን ብልክዕ ኣብቲ ንዕኡ ሓሲቡ እውን ፅሒፎ ክኸውን ንኽእል ርቀቱ ኣይበፃሕኒ ወትካባ ኣብቲ ርቀቱ እንዲና ክንኣቱ ንፍትን ደለና ምክንያቱ እሱ ብዓብኡ ፅሒፍዎ ኣሎ ፀሓፋይ ከዓ ወይ ደራፋይ ወይ ገለ ከዓኒ ነቲ ስርሑ ሓንሳብ ምስ ደረፎ ህዝቢ እዩ ናብ ድሌቱ ዘሽርፎ ማለት እዩ ብሓፈሻ ሕጂ ገሊኡ ደርፍታት ኣሎ ብቐሊሉ ዝርዳእካ እንታይ ምዃኑ እቲ መልእኽቱ ኣሎ ከምዚ ናይ በዓል ዮሃንስ ወትካቦ ግን ሙሉእ መዓልቲ ክትንትኖ ውዒልካ ከማን ሓድሽ ነገራት ኢኻ ተምፃሉ ስለዚ ነዛ ደርፊ መሪፀ ያለው መዓልቲ ማለት እዩ ክንዛረበላ ምክንያቱ ዕምቆታ ፅቡቅ ጌርና በታዕምና ዝፈቅዶ ማለት እዩ ብዕምቆት ክንኣቱ ወይ ክንሪኣ ስለ ዝሓሰብኩ ማለት እዩ ብዝኾነ ሕልናኻ ዝብሎ ኣለዎ ሰማዒ ያ ሕልናኻ ዝብሎ ኣለዎ ሰማዒ ክብል ኮለስ ኩሉ ግዜ ማስክስ ካብ ሰምዓ ንባዕለይ ኣነ ኣብ ዩቱብ ካብ ትወርድ ማለት እዩ تحلنا يخون قليلس نفسي حات نيرة بدحري انت يبليو برهان مسكونه بزحات عين تخنب عين يبليو عين تلو برهان نبعين ماسي حدا زي برهان قرالو كم زي برهان زي كونه زي رهوه قرالو مالتيو عين تخاص برهان كنب عين يبل تنبعات سنيمتين نبعاتيو نحاقوس نبعات دو يخون كم دي كم ستان الزخاء لبقعات مالتي كم تدرس سي ابزا يا مهناتو برهان مسكونه جن تسمع مستولع برهان مسكونه تبزحتي عينتين كنبع يدبل حجي برهان حسب يرايا برهان مسكونه برهان كوين زي كلس برهان مسكونه يزبل الحد اب تقطني اب تخمو تصحنا زانتا مالتي نتوم توي ونتوم عمتنا ايثيوبيان ولا نتوم زيزروت انا حسابات ما تكون كمارو سلت احنا بتسعى نتن قلملم مالتي كأوس إلسي جنا وجحيت بالمشهد بس أصلاً مش مسألة برهان كوينين إحنا تهاجر أنا هاجر مالي
ويقول وتهدرون أكا هاجرين سيو تقند كوجحن كم سنسخة بريهو اللي زعم ويقول تنورمال سبتهم أنا أمنت كم هدف نقوله بريهو اللي يوم زعم السجن أي برهان مسكونه يجبلهم دراسي يكون كسلا إخا تراينت برهان سلمات كجوبر رومات ناتكات سلمات تراي زدلي قدنا يكون سلا إخا تراي يكون كالأون سلا أخلوه كخالي كأوم أمتي خيا برهان كوين الكامش كوينو كل مخالني مالك وتقابلن أنت يو دعتنا توركات ما تيابزي بتعمل أنا كم زي كلها بتحبس فنشخ زي كلها ماتي برهان مسكون بين زحتي عندي كان العاب هجت أنا عندي التني بحكم بي إلى إن زأمنا بتشعب زي ماتي أب أب زي نات كبرهان كم زي نات كانت سنة بس أول ساعتين كنا بعين ماتي of course شو عم تور نات سنة حبل مستسمعك تتنعها نسلمات و دقصة خز حسبنا برا شيء زنبعة ناتكا برهان الله مسخة قلنا له وقتهم ناتكا برهان زي دولي سبات ماتي حدا خون كاسي برهان ناتكا هو لا خلو اسمه له قلنا ناتكا برهان سر نعوم زهاشم ويسر زسقطم ويقول نات دليتهم خبص ناتهم يعنتي نبع الشعوب مالتي إذا أنا كيف قدر يرد مالتي وسخة تبلك لأني دحر أنت يبلو يملسو قصيلو እንታይ ብሉ ዝተፈላለዩ ዓይነታት ይገልጽ እዩ ንኣብነት ኣብ ጽንኩር ጉስነት ዝዘንጋዓ እተን ኣብ ዝባን ኩሎም ጓሶትና ዘግዳዓ እተን ተሓቢአን ስቡሕና ዝብል ዓይብል እዩ ሰለስተ ዝተፈላለዩ ዓይነቲ ይጠቅስ እዩ ማለት እዩ ነይናይ ክገልጸለን ደሊ ኸውን ነዚአን ዓይነቲ ዚኣተን ጽንኩር ኩነት ያም እቲ በብሓደ እኳ كفتن ماتي كم إتنا تجون كركون نازك دعاء زبان قاصص زك دعاء دي قال زلو زلو ماتي أوكي ما يتقوا سامع تيجون بلصحنا السن قالوا سما زبان قاصص زك دعاء سي زبان مسؤول خلوا مالتي مسؤول لا قاصي خلوا زك دعاء ماتي حاجة حدا أقدر أوز بهاسي خمسة مساخة وقن خد سب الحرد أكابا خبقال نجار ترف يدسي أقدي إكايد بحال ماشي قن جي ناتوين ما تتاز من قصتنا زق دعاد دولن دلو تنكاليت تاني او بتصاي نايت تبع قصص بتصايو مالتي اصلا تحبيو سمح خاز بلعون استخوين رأي متمسخة خمس مسخة داخل له ግን ሃቢኡ ናትካ ነገር ዝሰርቀካ ማለት እዩ እቲ ኣብቲ ቀዳማይ ማይ ቤት ዝረኣነዮ ማለት እቲ ለቃሕ ዝበሎ ማለት ኩርኩሕ እንቋይ ይብሎ ማለት ኣይብሉን ግን ኩርኩሕ ሸካ ብሎ ጽሑፍ ማለት እዩ ለቃሕ ኣሎ ማለት እኮ ተለቃሕ ክሳብ ኣብዚያ መጽያ ማለት እዩ ክሳብ ኣብዚ ተሓቢአን ስፍና ዝበ ተለቃሕ እውን ኣብዚ ጸኒሓትና ሕጂ ምን ክልቃሕ ከምዘለስ ተግህብ ኣብዚ ማለት እዩ ትምስእ ዘሎ روحو جاشاي صلاي كم زمصن غيرنا نيرو مليسو دحر ابزين تحتي ابتنا عينتي بفلاي كمص خلو بت وشطنا زلو طرح ناي روحو جاشاي كم زيلو كنغرز دلي خوين سمع نبز مالتيو كمي مسلك انا اخا ابت وشط زلو طرح تناتكا مالتي هم تزبلكا تبصايكا غسنت زنقع صبحكا زبل اب وشط زلو اكل طرح كوينو الرأينا انا خريو خلو مالتي ناخا كمي مسلكا أنا عيونكم زرعين كم زي محنت وانشف كل تعرف يجيروا تقبض بالحسابي زلني دحر تندقيشون زلو عينتات فلالي خالي اللخا كم زي بزعبة زدر في مالت كم زي حفشاوي مجلس خمت بلوت أنا خاصة أساسرتها لق أحسي أمودا ترخيبنا يا جلا دحر بزعبة زادر في مالتي بزعبة بزادر في زلو حلاي ويكأجت بمالتي كتبلو تدالي نجار نتلو وي بقى إزس كم خمسة تأساسيرو مز أسيرو تبلو نجار تلو كم زي حق زروا بعقمي إذا استمع قدم فتو معتي خمسة قدم مستمع أبزا قدم
I don't know كم زخون بس احنا كم ز بحنت وانت شكل تقف في هاريمو زبل أمون تصل بتعني أزياد دست كاب زبلتنا عند نتاتي مالتي كم تنقلوا الدرفتاتو ካለ እዚ ኣንታ ተባዕጓሳ ኣንታ ተባዕጓሳ ኢሉ ምስ ደገመ ብመወዳእታ ሰራዊት ኢሉ እገልጽ እዩ ማለት እዩ መጀመርያ ከይተረዳእካ ጸኒሕ መን እዩ መን እዩ ክትብሎ ጸናሕካ ከም ክትብል ትኽእል ኢኻ ከምዚ ክንብሎ ጸናሕና ማለት እዩ ድሓር ሰራዊት ኢሉ እዩ ዝገልጾ ኦኬ ሰራዊት እንተልና ምናልባት ኣብ ኤርትራ ከለኻ ኣብ ሰራዊት ተርኪብካ ዲኻ ይርከብካን ሰራዊት ኣይኮንኩን ኣይተጋደልኩን ኣይበልኩን ኣይርከብኩን ኣይርከብካን ሕጂ ክንድኡ ጓሳ ናይ ተባዕ ጓሳስ ጓሳ ናይ ህዝቢ ምዃኑ ሰራዊት እዩ ከምዚ ዮሃንስ ገሊጽዎ ዘሎ ማለት እዩ ብዙሕ ማለት እዩ ብዙሕ ዕዳ ከም ዘለዎ ብዙሕ ሓላፍነት ከም ዘለዎ ንህዝቢ ክህወቱ ከፊሉ በሊሱ ከዓ ዘመን ዝሓቶ ነገራት ኩሉ ከፊሉ ምዝ ሕጂ ዘሎ ሰራዊት ኣብ ዓድና ማለት እዩ ኣብ ዓድና ዘሎ ሰራዊት እዚ ንሪኦ ዘለና ማለት እዩ ከመይ ተረኣዮ እዚ ገሊጽዎ ዘሎ ሰራዊት እዚ ሓላፍነት ሂብዎ ዘሎ ዮሃንስ ሂብዎ ዘሎ ሓላፍነት ሰራዊትን እዚ ሕጂ ዘሎ ሰራዊት ኣብ ዓድናን ከመይ ተወዳድሮ ናይ ብሓቂ ሓላፍነቱ እዋፃእ ኣሎ ኢልካ ዶ ትሓስብ ክንዲ ዝተዋሂብዎ ዘሎ ሓላፍነት ኣብዛ ደርፊ ማለት እዩ ኦኬ ክብል ከምዚ ክብል ኣይከኒ ምክንያቱ ከመይ ኩነታት ህሉ እንድዒ ግን በተሓደ ወገን ከምዚ እንታይ ኮይኑ ብላካ ይምሰለቲ እዚ ኩሉ ፈልጦ ይምስ ተሃዋህሲ ወይ ምርዳእ ዲሲ ኢንዎ ትብል ኢኻ ሓደ ግዜ ማለት ኮርስ ዶቃስ ለካ እንዲ ግን ትዝደቕሰካሲ ኣይርዳእካን ኣይርዳእን ሓደ ግዜ መሸለካ እቶም ክፅቆጥና ዝደልዩ ኣብ ኤርትራ ዝፀቅጥ ስርዓት ሲ ምሽግ ደፊኡ ትውሕዲ ትህዝቢ ግን በዝሕ ካብኡ እቲ ሰራዊት እውን በዝሕ ልዕሊ እቲ ህዝቢ مشلت بمولهم جميع حق استقيلهم دلو تلكاس كمز of course وين خمز نمثلي كبلو ኣብ ሃገርና ኣዝዩ ጸጋሚ ምክንያቱ እቲ ኣካይዳ ናይ ስርዓት ኣዝዩ ረቂቅ ግን እንድዒ ከምዚ እክብ ኢሎም ስለምንታይ ደይብሉ ስለምንታይ ሓሲቢ ኣነ ንባዕለይ ማለት ከምዚ ከም እገብራለሁ ኢኻ ክትብሎ ትኽእል ንሕርዳ በቲ ናይ ሽዑ ገምጊምካዮ ማለት እዩ ምክንያቱ እታ ክገብራ ዝኽእልሲ እገብራለሁ ምናልባት دوكيس هلو خيل نحدا دوكيس هلو تامد قاسو نغبرالو ማለት نحدا حماص غبرالو ሆነ ተحماقو نغبرالو ነዛ حلافነት ዝብሙልኡ ኣብዚ ተገሊጽ ዘሎ ግን ሸፊኑ ወሎ ዲኽቱ ብልገለ ግን እንዴ انا ከምዚ ሚቲ አይሁብም ግን ከኣ ልክዕ ይሕሉ ኣብዚ ሕጂ ግዜ ማሰትናትካ ሓላፊ ወይ ትናትካ ዝለዓለ ሰብ ይማት ወይ መንግስት جبري لك تجبري زلك تحتيوك سب زل خمتي قدنا يكون كنت جبر لك أنا تزيك الكادر أخذ جبرة فل معي كم تزبلك أقدمك قلت كات أني حكارك يقيتني عدنا قالك كات أني خبرك السيو كلاك كم مرات أخذ سب نفسنا إن أنا كبنا جميل مالتي نفسنا أنا وتسينا سراويت كبهالكلو من الوقت سراويت هاجر استخلا خلا ኣብ ዝተፈላለዩ መድረኻት ዝነበረ ከምቲ ዮሃንስ ክገልጾ ፈቲኑ ዘሎ ማት ዝግብኦ ገይሩ ኸውን ብድሕሪኡ ዝመጸገን ንነብስና ገሌና ክነውጽ ፈቲና ብሓፈሸት ስርዓት ከም ዝበልካዮ ቀሊል ኣይኮነን ስለዚ ግን እቲ ከምዚ ኣብዚ ዮሃንስ ሰኪሞ ዘሎ ሓላፍነት ምክንያቱስ ሰራዊት ናይ ህዝቢ መድሕን ከም ዝኾነ ሰራዊት ናይ ህዝቢ በጃ ከም ዝኾነ ጓሳ ናይ ህዝቢ ከም ዝኾነ ኩሉ ገሊጽዎ ገለ ከሎ ግን ብሓፈሻ እቲ ሰራዊት ዝበሃል ከም ሽም ይምበር ዘሎ ከም ዝመስለን ናይ እቲ ሕጂ ዘሎስ ዘለናዮ ማቲ ኩላትና ሰራዊት ኩላትና ኣባል ሰራዊት ከለና ማለት እዩ ብፍላይ ድሕሪ ዝኹነታት ድሕሪ ትኹናት ገለ ዝተፈጠረ ከምቲ ህዝቢ ዝደልዮ ዝኾነ ይመስለን እንደዕና ኣኻኸ ይረአየካ ብርግጽ ኣይኮነን ትብልዳ ኦኬ ብናቲ ገምጋም ክብል ማለት እዩ ኣነ ከምቲ ድረስ ተኸተለ እዋ ምሰለካ ንሕዳ ዘይብል ኮይነስ ኩሉ ግዜ በዚ خيط بس قطعت خيط هون كاس قرب مشلت بس هيب لك كاني سبقونا يكون جبل احسي بس يحبون حقوزه هزبي حقوزه سراوت سراوتون هزبي حقوزه دبل كلمه تدرن
بزغونة يدي بشم تخاتلت مدب منسيات بتعم خمس جنا كافتو تسفى قبر بخال سرحنا يوتكابو ويبخال تدنقوم سوات كنراخب ويبخال أقاد أما خنراخب نزي زنبرنا كسيب تعم خمس جنا كافتو فقادين ياسل زخونكا أجوها كأتسللنا مالت أدناقن سنت بواون معرة مكايد ديوم سازي يغني لك بلا كافتو بشمت كلهم تخاتلت مدب منسيات ما نون بتعمي مسدنا كخبير قبلكم دلماتي في لا يسقط اليوم كلكم ماتي نايتم نقد رليرنا أنا لي تعبي سقى لكم زعبا رسمي وتكوم زعبا of course جن من البات لعقم يصير زخانة بزح والدفدف كل سنة كوني مس بزح قريتها يعني لي أمودات حنت عدل كبكاء مالتيو بزا قطامي من البات يوهانس دحر سامعو زمدب وي 7 و7 تبصي حملو انت كتب له تدلي انت اسك انا سي ابز كل جزء دفتاتنا وتكابو مالتي حدش يسمع كل جزء داي مدرخ درف مالتي انت يكتب قبل مالتي تاشا زور للدجاجه تبال تاشا صور مثلا انت زي تلاقي سما حانتو قالي ام مدرخ درفسي درك كني هم زريقه عينت زي ما زنوتي بتعمل مكر معتكم مو كان ما تمسكوا تجسي ام مدرخ تدرفس او هذا بالكا اب استوديو ايركا مو نسمعت خهرر عند الناس تاخذت سرحه إلى حتى نخسر حقهم في سنة واو طبعا أنا زي تبس حمل زي بس حمل عرفت يا أخوي الدل طول على ماسي بقل الزبالة بوصلوا زخل عمتات اللي ما كم زت وش تخذوا له كتب له تدلم بلسان كزوج أنت كاني أنا كم قال يسوي فقري قال يسوي عقب بايت هذا كبير وبشي خمسة شخص اللي فقرة تبقى سيوت تكو عركة يدول بتعني الفتوكا بتعني الذكرتا أجوها خلاص بدل يعني لي دقيمة تيدي سلام معلتي إني لك مرحبا زخبركم تخاتلتي مدام منسيات نلوم زدالنا مدبات كم تخاتلكم ويم نيروم أب مدبكم مدام منسيات نزهلوكم حتى يكون رئيسو كم أون بستفلاليو نمنسيات يمهرون يزاناقعون سبالكمم تحستوثاتكم كتساتفو مستدليو بأدراشنا ريدي إرنا @gmail.com ويدما بناي فيسبوك أدراشنا مدب منسيات أبريدي إرنا بمبال كتكتاتولنا خمتخلو كنحبر نفتو كسابز متسحموس مزترفو مدبات ريدي إرنا نحدقكم سنايك أنا مدب منسيات أبريدي إرنا